ሰላም ሰላም ኤርትራውያን፣ ከመይ ኣለኹም? ሰላም ክትህልዉ ናይ ወትሩ ትምኒተይ እዩ። ንመላእ ክርስትያን እንቋዕ ናብ በዓለ ፋሲካ ኣብጽሓኩም እንዳበልኩ፣ ንኣመንቲ ምስልምና ኸኣ ብሩኽ ናይ ጾም ምጅማር ይግበረኩም ክብል እፈቱ። እምበኣር ሎማዓንቲ ንእሽተይ መልእኽቲ ኣላትኒ። እታ መልእኽቲ ምስዚ ዘሎ ኩነታት እያ ማለት እዩ። ብፍላይ ብክልተ ሃይማኖት ክግበር ዝቐነየ ብዘይረብሑ ሰባት ደው ክብል ኣለዎ። እዚ ደው እንተዘይኢሉ ኸኣ ሎሚ ቀሊል ዝመስለና ዘሎ ጽባሕ ከም ሓዊ ክልብልበና ስለ ዝኾነ፣ ብሓፈሻ ኩሉ ሕብረተሰብ፣ ብፍሉይ ድማ እቲ መንእሰይ ዝበሃል ነዚ ጉዳይ ብዕቱብ ክሪኦ ይግባእ። ማለት፣ እቶም ዘፈላልዩ ወይ ጋጋት ከምጽኡ ዝኽእሉ ዘይኮነ፣ እቲ ከቀራርብ ዝኽእል ከነምጽእ ኣለና ዝብል ርእይቶ እዩ ዘለኒ። ግን መሰረታዊ ጠንቂ ናቱ እንታይ እዩ? እንታይ እዩ ኣብኡ ዘብጽሖ ዘሎ? እንተረኣየና ግን ንኸይንሰማማዕ ዝሰምዕ እዝኒ ስለ ዘይብልና ኤርትራውያን ኢና። ንኽንሰማማዕ ዝሰምዕ እዝኒ እንተዝህልወና እዚ ኩሉ ጸገም ኣይምመጸን። ኩሎም እቶም መጀመርያ ክፍትሑ ዝግብኦም ጠንቅታት ክንፈትሖም ስለ ዘይከኣልና ሳዕቤናቱ እንዳበዝሐ እዩ ዝኸይድ። ስለዚ ጠንቂ ክፍታሕ ኣለዎ። ኣነ ተደጋጋሚ ዝጽሕፎ ዝብሎ እሱ እቲ ናተይ ዕላማ። ጠንቂ እንታይ እዩ? እንታይ እዩ መሰደዲና? እዚ ኢና ክንፈልጥ ዘለና። መብዛሕትኡ ኣነ ደላይ ፍትሒ እየ ይብል። ብሓፈሽኡ ነቲ ፍትሒ ዝበሃል ግን እንታይ እቲ መሰረታዊ ናይ ፍትሒ ድሌት ኣይፈልጦን እዩ። ዓለም፣ ገበን ዘይብሉ ኣብ ዓለም ኣሎ ኣይኮነን። እንታይ ደኣ ነቲ ገበን ብኸመይ ኣገባብ ሓሲቦም ክኣልይዎ ዝኽእሉ ሓያላት ስለ ዝፍጠሩ ጥራይ እዮም። ንሳቶም እዮም ከዓ ፈቲሖም ነቲ ገበን፣ ሰለብ ወይ እቲ ሃገር ንብላ ናብ ንቡር ክመልስዋ ዝኽእሉ ማለት እዩ። ንሕና ግን፣ ንገበናት እንዳካበድና፣ ንገበናት ገበን ኣብ ልዕሊ ገበን እንዳፈጸምና ስለ ንነብር ዘለና ክንፈትሖ ስለ ዘይንኽእል፣ ውጽኢት ናይ ገበን ንረክብ ኣለና ማለት እዩ። ስለዚ፣ ኩላትና፣ ንሕሰብ ማለትሲ ንህላውና ንሕሰብ። ዓለም 21 ክፍለ ዘመን ንቕድሚት ትውንጨፍ፣ ኤርትራውያን፣ ናብ ራብዓይ ክፍለ ዘመን ንድሕሪት ገጽና ንኸይድ ኣለና። እዚ ኣየዋጽኣናን እዩ። ከም ሕብረተሰብ እውን ሰባት ከብለና ኣይክእልን እዩ። ስለዚ፣ ነፍሲ ወከፍ ሰብ እስከ ንሰላምን ንፍቕርን ይሕሰብ ኣብ ቤቱ። ሰላም፣ ፍቕሪ፣ ክረዳዳእ እየ ዝብል መንፈስ ይሃልዎ። ኩሉ ነገር ክኸውን ይኽእል እዩ። ሰባት እቲ ኣብ ኣእምሮና ንሓስቦ ኢና ውጽኢት ንረኽቦ። ኣነ ጽቡቕ ክገብር እየ፣ ኣነ ከምዚ ክገብር እየ፣ ኣነ ሰላም እየ ዝፈቱ፣ ኣነ፣ ዘረዳድኣኒ ይበዝሕ ምስ ሰባት ካብ ዘፈላልየኒ። ስለዚ እቶም ዘረዳድኡኒ ነጥብታት ከልዕል እየ እንተ ደኣ ኢልና፣ ነፍሲ ወከፍ ሰብ ካብ ሓደ ሰብ ክሳብ ክልተ፣ ሰለስተ፣ ኣርባዕተ ከምኡ እናበለ ክሳብ እኩብ ምንቅስቓስ ሓይሊ ውድብ እቲ ዘቀራርቦ ንኸምጽእ ጸገም የብሉን ማለት እዩ። ኣነ ነቶም ስኢልካ ክለውየ ኣይኮንኩን እዚ መልእኽቲ ማለትሲ፣ ከም ሰባት ክሓስቡ ዘይክእሉ፣ ክመዛዘኑ ዘይክእሉ ሜድያ ሒዞሞ ከም ዘለዉ እፈልጥ እየ። ግን፣ ንሶም ክእለዩ ይኽእሉ እዮም። እቲ ጸገም እንታይ እዩ፣ እንታይ ገደሰኒ ዝብል ህዝቢ ስለ ዘለና እዩ። እንታይ ገደሰኒ እናበለ ይመውት፣ ይሳቐ፣ ይቕተል፣ ይሕረድ ከኣ ኣሎ። ስለዚ እንታይ እዩ እቲ ከምኡ ዘግበረና ዘሎ ኢልና እንድሕር ደኣ ሓሲብና፣ እቲ መሰረታዊ ኣፈታትሓ ሒዝናዮ ስለ ዘየለና እዩ ማለት እዩ። ካልእ ዘይነጸሩ ሕቶታት፣ ብዛዕባ ምንታይ ኢና ንቃወም ዘለና፣ ንመን ኢና ንቃወሞ ዘለና፣ ክንፈልጥ ይግባኣና ማለት እዩ። ንዓይ ኣይኮንካ ንሓደ ደላይ ፍትሒ ሲ ምሳይ ኣይኮነን ክተሃላለኽ ዘለዎ፣ ኣነ ከምኡ ፍትሒ ደልየ ውጹዕ ሰብ ምሳይ ዘይኮነ ክተሃላለኽ ዘለዎ፣ ምስቲ መሰረታዊ፣ ንክወጽእ ዝገበሮ ስርዓት እዩ ክተሃላለኽ ዘለዎ። ኣብ ኤርትራ ስርዓት ኣይኮነን ዘሎ፣ መንግስቲ ኣይኮነን ዘሎ፣ ሽፍታ እዩ ዘሎ። ሽፍታ ይቐትል፣ ይሓርድ፣ ይኣስር፣ ሰባት የንከላብት፣ ይግብት፣ ኩሉ ነገር እዚ ዝገብር ማለት እዩ። ናይ ሓሶት ሜላታት ከዓ ሰርሕ። ንምሳሌ ኣብዚ ቅነ እዚ ኢሳያስ መይቱ ኢሎም ሰይዶምልኩም። ኣነ ብመሰረቱ ኢሳያስ ሎሚ ኣይኮነን መይቱ። ኢሳያስ ነዊሕ ቀደም እዩ መይቱ። ገበን ካብ ዝገብር ኢሳያስ ሞይቱ እዩ። እንታይ ኢላ፣ ምዉት ክመርሖም ዝመረጹ ወይ ሬሳ ክመርሖም ዝመረጹ ህዝቢ እዮም ዘለውና ወይ ህዝቢ ኢና ዘለና። ምኽንያቱ ገበን ዘለዎ ሰብ እንኳን፣ ሙሉእ ህዝቢ ገበን ዝገበረ ንሓደ ሰብ ገበን ዝገበረ ከማን ድሕር እቲ ገበን ከቢድ ኮይኑ ኣብ ገለ ገለ ሃገራት ንሪኦ ኢና፣ ንሞት ንሕልፈት እዩ ዝፈርድ። ኣብ ኤርትራ ንባዕሉ፣ ኣብ ኤርትራ ክንደይ ሰብ ዘይተቐትለ? ኣብ ኤርትራ ገበን ዝገበረ ኣይትቐትልን እያ ኤርትራ ይብሉኻ። ኣብ ኤርትራ ዝቕተል ሰብ በዝሕ እዩ፣ ማእለያ ዘይብሉ ሰብ ዝቕተል። ስለዚ ገበን ዝገበረ ሰብ ኩሉ ግዜ ምዉት እዩ። ሕጂ መይቱ ኣይመተን ኢልካ ዘቆራቑስ የብልካን። እቲ ሜላ ንሶም ዝጥቀምሉ ግን መይቱ ኢሎም ብባዶ ሰለስተ ክፍንወልኩም ከለዉ፣ ብዙሕ ብዙሕ ጎል እዮም፣ እቲ ኣሽኪ እዮም ዝፃወትኩም ንዓኹም። ምኽንያቱ ኢሳያስ ሞይቱ ኢሎም ሰዲዶም፣ ንስኻ ሞይቱ ኢልካ ኢኻ ከተውሪ፣ ከበሮ ሓምሓም ክትሃርም ኢኻ። ከምዚ ንሪኦ ዘለና ሞይቱ፣ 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 ሞይቱ። እቶም ናቱ ደገፍቲ ኸዓ ኦይ ሞይቱ ኢሎም ተስፋ ቆርፁ። ደሓር እምባሕ ይብለኩም። እዚኦም ዳ ሓሰውቲ እዮም፣ ከም ዘይትእመኑ። ንስኻሲ ከም ዘይትእመን ንምግባር ዝግበር ሜላታት እዩ። ኣብ ኩሉ ዝተባህሉ፣ ኣብ ኩሉ ለብሙ፣ ግርሑ። ስለዚ እዚ እቲ መሰረታዊ ዋላ እቲ ተሓሳስባ ክቕየር ኣለዎ። ኢሳያስ ስለ ዝጸረፍካዮ ወይ ነቲ ስርዓት ስለ ዘይፈተኻዮ ኣይኮንካን ንስኻ ደላይ ፍትሒ ክትከውን ትኽእል። ንስኻ እንታይ እዩ ዘድልየካ ዘሎ ኣብታ ሃገር ምፍላጥ እዩ እቲ ደላይ ፍትሒ። ነቶም ዘይረብሑ ዘረባታት ገዲፍካ ነቶም ኣርባዕተ ነጥብታት ምልዓል እዩ ፍትሒ ዘብሎ። በቲ ኮይኑ በቲ ኩላትካ ሓውኻ እዩ። እቲ ንዑ ዝድግፎ ሓውኻ እዩ፣ ኣይክለዊ ሓውኻ፣ ንስኻ ኸዓ ሓው ኢኻ። ሕማቕ ብዕራይካ ዝሸጦ ሕማቕ ሓውካ ግን እንታይ ትገብሮ ዝብሉ ኣቦታትና ስቕ ኢሎም ኣይኮኑን። ንገብሮ ነገር የብልናን፣ ግን ንሕና ብኩሉ ንሰናይ ነገር ርኢኻ ፖዘቲቭ ዝኾነ ነጥቢ ኣልዒልካ ንለውጢ ክትብገስ ኣለካ። ስለዚ እዚ እንተገበርና ጽቡቕ እዩ ኤርትራውያን። እዚ እንተሓሰብና ንዓና ይሕሸና፣ መጻኢና እውን ይሓይሽ፣ ንወልዶም ሰባት እውን ይሕሾም። እዚ እንተዘይገርና ግን ብፍላይ እዞም መንእሰያት ክንልብለብ ኢና። ክንልብለብ፣ ምልብላብ ትፈልጡ ዲኹም? ምስ ስደት መን ዶ ዓዲ ጓና ክሰንብረካ ክእል እዩ? ኪድ ዓድኻ ክብሉኻ ክእሉ እኮ እዮም። ጠልጠል እናበልካ ዓዲ ኬድካ እንታይ ኢኻ ክትገብር? እንታይ ኢኻ ክትሰርሕ? ዋላ ኢሳያስ ማትን ዘይማትን ግደፎ፣ እታ ህዝቢ። እቲ ስነ ሓሳብ ክቕተል ኣለዎ። እቲ ዓዲ ዘሎ ስነ ሓሳብ ክእለ ክኽእል ኣለዎ። እዚ ስቕ ኢልካ ፈሪሕካ ወይ ሓደ ጽቡቕ ሓሳብ ስለ ዝሓሰበ ደድሕሪኡ ዘልዘል ስለ ዝበልካ ኣይኮነን መምዘኒኻ። ንስኻ ብውልቅኻ እንታይ ትሓስብ እዩ መምዘኒኻ። ንስኻ ብውልቅኻ ትሓስቦ እዩ ውጽኢትካ። ኣብ እኩብ ሰባት ተምጽኦ ነጥቢ እውን ንስኻ ብሉጽ ስለ ዝሓሰብካ ኢኻ ብሉጽ ነጥቢ ሒዝካ ትመጽእ። እንተ ደኣ ኣብኡ ዘይሃሊኻ ግን ኩሉ ግዜ እቲ ሰባት ዝሓሰቡልካ እንድሕር ደኣ ኮይኑ ካብ ኢሳያስ ዝዓቢ ኢሲስ ዝኾነ ኢኻ ተምጽእ። ስለዚ መሰረታዊ ነጥቢ ኢሳያስ ወይ ህግደፍ፣ ህግደፍ ዝብል እስኪ ንግደፎ ኩላትና። ህግደፍ፣ ህግደፍ ማለት ህዝባዊ ግንባርን ዴሞክራስን ፍትሕን ማለት እዩ። ዴሞክራሲ ኣለና ኣብ ሃገርና፣ ፍትሒ ኣለና ኣብ ሃገርና? የብልናን። ዴሞክራስን ፍትሕን እንድሕር ደኣ ዘይሃሊካ ንዴሞክራስን ፍትሕን ኢኻ ትቃለስ ዘለኻ። ስለዚ እዚ ብመሰረቱ ከነዕርዮ ዝግብኣና ብዙሕ እዩ። ከም ኤርትራውያን ብዙሕ ነገር ኢና ክንሓስብ ዝግብኣና። ብዓብዩ ግን እቲ እንታይ ገደሰኒ ዝብል ከነጥፍኦ ኣለና። ካልእ ውድብ በዚሐን፣ ውድብ ከምዚ ኮይነን፣ ውድብ፣ እዚ ጠንቂ ኣይኮነን። ጠንቂ እታ መሰረታዊ ዝበልኩም ናይ መጀመርያ ጠንቂ እቲ ካብ ዓዲ ምውጻእ እዩ ጠንቅና። ጠንቂ እቲ ኣብቲ ዓዲ ዘሎ ሽፍታ ንህዝቢ ወይ ንሰብ ከንብር ዘይክእል ሕጊ ስለ ዘለዎ እዩ። ንሳ እያ እታ ጠንቂ። ሕጊ ዶ ይሃልወና? ንሕጊ ዶ ንጽዓር? ሕጊ እንተ ደኣ ሃልዩ፣ እዞም ኩሎም ንሪኦም ዘለና ዓዘር ቀዘር ዝኾኑ ዘረባታት ወይ ቆሎ ጥጥቆ ዝኾኑ ዘረባታት ኣይምውጽናን ኤርትራውያን። ግን ንሕና የለናን። ንሕና ኢና ሞይትና ዘለና፣ ቀዲምና ኢና ሕጊ። ንተንስእ፣ ንተንስእ እየ ክብለኩም ዝፈቱ ማለት እዩ። ኣስዕብ ኣቢለ ኣብዚ ቅንያት ብክልተ ናይ ሃይማኖት ካብቲ ሳዕቤናቱ ዝመጽእ ዘሎ ማለት እዩ። ኣቐድም ኣቢለ እውን ናይ በዓል እስራኤል ኩነታት ዝግባኣኒ ማለት እቲ ዓቕመይ ዘፍቅዶ ኢለ ነይረ። ሕጂ እውን ብሃይማኖታት ዘይረብሑ ነቲ መጽሓፎም ከማን ግቡእ ኣልዒሎም ከንብብዎ ዘይክእሉ፣ እንታይ ይብል ኣሎ መጽሓፍቶም ክፈልጡ ዘይክእሉ፣ ስኢልካ ዘየድሊ ነቲ ህዝቢ መሊስካ ጸቕጢ ንምፍጣር ይረአ ኣሎ። ንሕና እንታይ እቲ ቃልስና ኩሉ ግዜ ሓደ ንውልቅኻ፣ ካልኣይ ከኣ ነቲ ዜጋኻ ሩፍታ ንኽረከብ እዩ ቃልስና፣ ሰላም ንኽረከብ እዩ ቃልስና። እዚ እንድሕር ደኣ ዘይኮይኑ ከኣ ንቃለስ ኣይኮንናን ዘለና፣ ንጻወት ኢና ዘለና ማለት እዩ። ስለዚ እዚ ኣብ ዓዲ ዘሎ ህዝቢ ብሱላ ክሰምዖ ሲ ንሕና ከምዚ እምነትና፣ ንሕና ከምዚ፣ ንስ እዚኦም ከምዚኦም፣ እዚኦም ከምዚኦም እንተ ኢልካ ኣብ ዘለዎ ጸገም ጸገም ኢኻ ትውስኾ ዘለኻ። ስለዚ ነቲ ሓደ ወገን ኣይኮነ፣ ነቲ ሓደ ወገን ኣይኮነ፣ ሃይማኖት ናይ ግሊ እዩ። ሃይማኖትካ ኣኽቢርካ፣ ተኸባቢርካ፣ እቲ ዘሰማምዓካ ኢኻ ከተምጽእ ዘለካ። እዚ ንሓድሕድካ ዘጸራርፍ ነገር ኣይምተገበአን። ከምኡታት ግን ይርኢ ኣለኹ። ጽቡቕ ኣይኮነን። ኣብኡ ኣነ ግዜ ከጥፍኣሉ ኣይደልን እየ። ምክንያቱ እቲ ጠንቂ ካልእ ስለ ዝኾነ ማለት እዩ። ደሓር ኣብዚ ብኸምኡ ዝተላዕለ እውን ሞሳዲ ገለመለ ዝበሃል ኣብ ኣሜሪካ ዝቕመጥ ብዙሕ ኣጸያፊ ቃላት ተዛሪቡ። ኣጸያፊ ቃላት ንዚ ኣይኮነን፣ እዚ ኣይኮነን፣ እዚ ካልእ ተሰሚዑ እዩ። ካልእ እውን ሕጂ ክንሰምዕ ኢና። ብዙሕ ነገር ኢና ክንሰምዕ። ብዙሕ ነገር ኢና ክንሰምዕ። ምኽንያቱ እዝንና ነቲ ንጽቡቕ ነገር ሰሚዕና ጽቡቕ ነገር ክንገብር እንተ ደኣ ዘይሓሲብና፣ ሕማቕ ነገር ንኽንሰምዖ፣ ሕማቕ ነገር ንኽነወዓውዖን ሕማቕ ነገር ሕሑሕ ክንብሎን ኩሉ ግዜ ክፉት እዩ። ምኽንያቱ እዝንና ንሕማቕ እምበር ንጽቡቕ ኣይዓደምናዮን። ንጽቡቕ ክሰምዕ ኣይገበርናዮን። ዘይንዕረ። ዘይንዕረ። 99 ዘፈላልዩና እንድሕር ሃልዮም ሓንቲ ተራኽበና እንተ ደኣ ኮይና፣ ነታ ሓንቲ ሓንቲ ካብ ኩሉ ሰብ ኣዋጺእና 100 ዘይንምገልኣ። ሓንቲ ሓንቲ። ምኽንያቱ 100 ህዝብታት ኢና ንነብር። ህዝቢ ኢና ክንነብር ኣብ ኤርትራ። ውድባት ኣይኮናን ዝነብራ። ሕዚ እተን ውድባት ዘምጽኦ ሓደ ሓደ ናይ ኩለን ተደሚሩ፣ ከምቲ ሓደ ሓደ ካብ ገዛ ዘሎ ወይ ሓደ ሓደ ዓዲ ዘሎ ካብ ዓዲ ተዋጺኡ ዝመሓደር፣ እቲ ሓንቲ ሓንቲ ካብ ዓዲ ዘላ ጽብቕቲ እየን ዘመሓድራኻ። እዚ ነቲ ሓንቲ ሓንቲ ዘቀራርባና ዘይንሓስብ። ንዑ ግደፉ፣ ግደፉ ሕጂ ኸማን ግደፉ። እቶም ዓበይቲ ጸይቕልኩም ዘሎ ተመለሱ፣ ግደፉ። እንተዘይኮይኑ ንዓኹም ሓቅኹም ኢኹም፣ ዝስምዓኩም የብልኩምን። እንተ ብጽቡቕ እንተ ብሕማቕ እግርኹም ጠልጠል ኣቢልኩም ናብ ጉድጓድ ኢኹም። ንሕና እቶም መንእሰያት ግን ብዙሕ ዓዘቕቲ ከይጽበየና፣ ብዙሕ ሸንኮለል ከይጽበየና፣ ብዙሕ ጥፍኣት ከይጽበየና፣ ካብዚ ዝኸፍእ፣ ካብዚ ዝኸፍእ እኳ የለን። ሜትና ጠፊእና ጸኒትና ኢና። ኣሕዋትና ኣብ ባሕሪ፣ ኣሕዋትና ኣብ ሳህራ፣ ህጻውንቲ፣ ዓበይቲ፣ ኩሉ ጠፊኡ እዩ፣ ጸኒቱ እዩ። ግን እቶም ዘለና ዘይንትካእ፣ እቶም ዘለና ዘይንፈሪ፣ እቶም ዘለና ካብ ስደተኛታት፣ ካብ ስዱዳት ዜጋታት ተባሂልና ኣብ ሃገርና ዘይንነብር። ኣቱም ሰባት፣ ቁሩብ ክትሓስቡ ትኽእሉ ዶ? ቁሩብ ከነመዛዝን ንኽእል ዶ? ዜጋ እንከለኻ፣ ሃገር እንከላትካ ስዱድ ተባሂልካ ክትነብርስ ቁሩብ ኣተሓሳሲብኩም ይፈልጥ ዶ? ወይስ መቂርኩም እዩ? እረ ዓገብ። ንመለስ፣ ንመለስ፣ ንሕሰብ፣ ንሕሰብ። ብፍላይ ኣታ መንእሰይ፣ ብፍላይ ኣታ መንእሰይ፣ ተንስእ፣ ተንስእ። ሰባት ሰሪሖም ከምጽኡልካ ኣይትጸበ። ንስኻ ሰሪሕካ ንኽትቅይር፣ ለውጢ ንኸተምጽእ ጸዓር። ዘድልዩኻ ነጥቢ ቀለልቲ እዮም። ንሶም ከኣ ትብዓትን ውሳነን እዮም። ንሶም ከኣ ዘለካ ጸገም ናብ ጸጋ ቀይርካ ምስ እትመሃርን ምስ እትምዕብልን፣ ብቕንዕና ምስ ከማኻ መንእሰይ ተኣኻኺብካ ምስ እትዝትየሎምን ጥራይ እዮም። ተዘይኮይኑ ካልእ ኣየድልየካን እዩ። ዓለም ኣብ ተቐይራትሉ ዘላ ኤርትራውያን ክንቅየር ኣይከኣልናን። በሎ ቅተሎ ሰጉዶ ስቲል። ንሱ ይኮነን ግን ሎሚ በዛ ናይ 200፣ በዛ ናይ 150 ሞባይልካ ኣብ ኢድካ ዘላ ጽቡቕ ሓሳብ እንዳውጻእካ ሃገር ኣይኮነን ዓለም ክትቅይር ትኽእል ኢኻ። በዛ ናይ 150፣ በዛ ናይ 150 እዚ 2 ሚልዮን ድዩ 3 ሚልዮን ዘሎ ህዝቢ ኤርትራ ከተዕርየሉ ትኽእል ኢኻ። እዚ ጸገማቱ ማለት እዩ። ስለዚ ጠንቂ ይፈታሕ፣ ሳዕቤናት ከይበዝሕ፣ ሳዕቤናት ውጽኢት ጠንቂ እዮም። ሳዕቤናት ውጽኢት ጽቡቕን ያ፣ ጽቡቕ እንተ ንገብር ከምዚ ኣይመጸን። ሕማቕ ስለ ዘሎ እዩ። ሕማቕ ስለ ዝተገበርና ወይ ሕማቕ ስለ ንገብር ዘለና እዩ። እዚ ኩሉ ንሪኦ ዘለና። ስለዚ ሕቶና ይመለስ። ሕቶ ካብ ሃገር ምብራርና። ሕቶና ንመለሱ። ሕቶ ዜጋታት ናይ ሓንቲ ሃገር ከለና ንምንታይ ተሰዲድና? ንሱ ንእለዮ። እዚ ሕቶ እዚ ብሕቶ ሕግን መሰረታዊ ዴሞክራሲ ፍትሕን እንድሕር ኣምጺእናዮ፣ እዞም ዝመጹ ዘለዉ ዘረባታት ቆሎ ጥጥቖ እዮም፣ ተረፍቲ እዮም። ስለዚ ንተዓረ ክብል ዝደሊ፣ ከም በዓል ሞሳ ሳይጨን ዝመሰልኩም ከዓ ቁሩብ፣ ሓሳብኩም ወላ ሓንቲ ግን፣ ከም ድላይኩም ክትብሉ ትኽእሉ ትኾኑ። ጽቡቕ ግን ኣይኮነን። ማለት ሲ እቲ ስቕ ኢልካ፣ ኣብ ክስታይ ኣቲኻ ንሰባት ምጽራፍ፣ ምውንጃል፣ ንሰባት፣ ስለ ዘበልካዮም፣ ዝመጽእ ፍትሒ ወይ ትደልዮ ነገር ኣዕጋቢ ክኸውን ኣይክእልን እዩ። እዚ ተጻሪፍካ ዝመጽእ ኣይኮነን። ኣይትቃወምዎ ኣይተብሉ ኣይኮነን። እንታይ ደኣ መሰረታዊ ዝኾነ ኣቃውማ ፍለጥዎ። ቅወም መጀመርያ ንስኹም ሲ ብስነ ምግባር ቅወሙ። ብስነ ምግባር እንድሕር ቆይምኩም ትድግፍዎ ሓሳብ እውን ወይ ትድግፍዎ ዘለኹም ነገራት ወይ ተምጽኦ ዘለኹም ሓሳባት እውን ሰባት ክድግፈልኩም ይኽእል እዩ። ስለ ዝተዛረብካ ኣይኮነን እቲ ፍትሒ። እንታይ ኢልካ ትዛረብ ኣለኻ እቲ ለውጢ ንፍትሒ ከምጽእ ዝኽእል ወይ እንታይ ኢልካ ትዛረብ ኣለኻ እቲ ሰዓብቲ ከጥርየልካ ዝኽእል እሞ፣ ኩሉ ግዜ ብኣግባብ እንተተዛረብናን፣ ካብ እዚኦም እንታይ እዮም ንበሃል ከም ሕብረተሰብ ወይ ከም ህዝቢ፣ እዚኦም፣ ተበጊሶም ኣለዉ ክሕገዙሎም፣ ዘብል መንፈስ ከነምጽእ ክንክእል ኣለና፣ ክብል ይፈቱ ማለት እዩ። ኣብ መወዳእታ ክብሎ ግን እቶም ኢሳያስ መይቱ ዶ ገለመለ፣ ኢሳያስ ኣሎ ሞይቱ ገለ ትብሉ ዘለኹም፣ ኢሳያስ ቀደም ከም ዝመተ ከነጽረልኩም ማለት እዩ። ቀደም ከም ዝመተ ክብለኩም ከለኹ ገበነኛ እዩ። ገበነኛ ቀታሊ እሱ እዩ እምበር ንሓደ ሰብ ኣይኮነን በዲሉ። ንህዝቢ ሙሉእ ዝበደለ ገበነኛ እዩ፣ ቀታሊ እሱ እዩ። ስለዚ ኢሳያስ ሃልዩ ኣይፈልጥን እዩ። እንድሕር ደኣ ንሕና ከምቲ ዘለናዮ ኣብ መቃብር ኮይና፣ ኣብ መቃብር ተጸጊዕና ንኢሳያስ ኣሎን የለን ንብል ሃሊና ግን፣ ኣሎ ኩሉ ግዜ። ወላ እንተሞይቱ እውን ኣሎ። ስነ ሓሳብ ብኢሳያስን ሰዓብቱን ዘርእዎ ስለ ዘሎ ማለት እዩ። እዚ፣ ሕጊ ይስዓር፣ ፍትሒ ይንገስ። የቐንየለይ ሓውኹም ክብሮም እየ። ርሑስ በዓል ፋሲካ ንኹልኹም ኣመንቲ ክርስትና የሕዋት ማለት እዩ። ከምኡ እውን፣ ብሩኽ ናይ ጾም ምጅማር ክገብረልኩም ይምነየልኩም ኣመንቲ፣ ምስልምና፣ ሰሰናይ ንዓኻትኩም። ካብዚ ዘሎ፣ ሕማም ከኣ ብፍሉይ እግዚኣብሔር፣ ክዕረቐና ናይ ወትሩ ትምኒተይ እሞ ባዕሉ ይተዓረቕና። ኣሜን። ሰናይ መዓልቲ።